እዙይ ድምጽ ራዲዮ ኤረና ክብራት ሰማዕትና ዓለታዊ ዜና እንሆ። ዓረብ ሊግ ኣብ ዝገበሮ መበል 159 ኣኼቡ ጉዳይ ዲጋ ህዳሴ ከም ቀዋሚ ኣጀንዳ ናይቲ ሊግ ክኸውን ኣጽዲቑ። ብመሪሕነት ሚኒስትር ጉዳያት ወጻኢ ግብፂ ሳምሕ ሽኩሪ ተመሪሑ ዝተኻየደ መበል 159 ኣኼባ ናይቲ ሊግ ብሓሙስ 9 መጋቢት ኣብ ዘውፅኦ መግለፂ እዩ ን10 ዓመታት ንኢትዮጵያን ንግብፅን ከከራኽር ዝጸንሐ ጉዳይ ናይቲ ዲጋ ቀዋሚ ኣጀንድኡ ክኸውን ዘስፈረ። ሚኒስትር ሽኩሪ ኣብ ዝሃቦ መግለፂ ናይቲ ዲጋ ጉዳይ ቀዋሚ ኣጀንዳ ክኸውን ምውሳኑ ዓረብ ሊግ ንመሰል ግብፅን ሱዳንን ንምሕላው ዘለዎ ቆራጽነት ዘርኢ ኢሉ ጉዳይ ዲጋ ህዳሴ ን140 ሚልዮን ዜጋታት ሃገራት ዓረብ ዝምልከት ስለ ዝኾነ እቲ ሊግ ቀዋሚ ኣጀንዳ ከም ዝገበሮ ብምጥቃስ እቲ ጉዳይ ሃገራዊ ድሕነት እዩ ኢልና ስለ ንኣምን ኢትዮጵያ ናይ ግብፅን ሱዳንን ድሌት ብምቕባል እወታዊ ስጉምቲ ክትወስድ ንትስፎ ክብል ገሊጹ። ሽኩሪ ኢትዮጵያ ምስ ግብፅን ሱዳንን ኣሳሪ ዝኾነ ሕጋዊ ስምምዕ ከይበጽሐት ህንጸት ዲጋ ብማይ ምምልኡን ኣብ ኣገልግሎት ምውዓሉን ምቕጸላውን ወቒሱ። እንተኾነ ናይ ዓረብ ሊግ ውሳነን መግለፂ ናይዚ ሚኒስትር ጉዳያት ወፃእን ካብ ኢትዮጵያ ብርቱዕ ተቃውሞ ገጢምዎ ኣሎ። ነቲ መግለፂ ግብረ መልሲ ዝሃበ ሚኒስትር ጉዳያት ወፃኢ ኢትዮጵያ ሱዳንን ግብፅን ብመንጎኝነት ኣፍሪቃዊ ሕብረት ዘተታት ከካይዳ መጽንሐን ብምዝኽኻር መግለፂ ዓረብ ሊግ ግብፂ ኣብ ዝርርብ ብቕኑዕ መንፈስ ተሳተፍ መንበራ ከም ዘተሓታትት ዝገብር ኢሉ ኣመላልኣ ናይቲ ዲጋ ኣገልግሎቱ ከምኡውን ምምሕዳርን ኣጠቓቕማን ፈለግ ኒል ንዝምልከተን ሃገራት ኣፍሪቃ ክግደፍ ዘለዎ ጉዳይ እዩ እትብል ኢትዮጵያ ፈለግ ኒልን ዝውንንኦ ሃገራትን ኣብ ኣፍሪቃ ስለ ዝርከባ ዓረብ ሊግ ኣብ ዘይምልከቶ ጉዳይ ኣትዩ መሰረታውያን ኣህጉራውያን ሕጋጋት ብምጥሓስ ናይ ሓንቲ ሃገር ጥራይ ኣፈኛ ኮይኑ ዘገልግል ዘሎ ክትብል ወቒሳ። ንሕርሻ ቀረብ ማይን ፀዓትን ሙሉእ ብምሉእ ኣብ ፈለግ ኒል እትምርኮስ 109 ሚልዮን ዜጋታት እትውንን ግብፂ ኢትዮጵያ ነቲ ዲጋ ብምስራሓ ናብ ሃገራ ዝውሕዝ ማይ ከይጎድል ክትሰግእን ንልዕሊ 10 ዓመታት ንህንፀት ዲጋ ክትቃወመን ጸኒሓ እያ። ግብፂ ኣጠቓላሊ ስምምዕ ከይተበጽሐ ኢትዮጵያ ብበይናዊ ስጉምቲ ዲጋ ምስራሓን ምምላኣን ብምቅዋም ኣብ ሕጋዊ ስምምዕ ክበጽሓ ንዓረብ ሊግ ኣብ ጎና ሰሊፋ ክትምጉት ምጽንሓ ይፍለጥ። 55 ሚታዊት ካብ ህዝበይ ኣገልግሎት ኤሌክትሪክ የብሉን እትብል 120 ሚልዮን ዝበጽሕ ህዝቢ ዘለዋ ኢትዮጵያ ብወገና ዝበዝሕ ትሕዝቱ ካብ ኣዝምንጩ ፈለግ ኒል ተጠቒማ ንህዝባ ብርሃን ከተብጽሕ ከም እትደልን ናይ ገዛ ርእሳ ማይ ብኸመይ ትጥቀመሉ ዝውስንን ስምምዕ ከም ዘድልያን ጠቒሳ ትከራኸር። ህንጸት ናይቲ ዲጋ ንግብፅን ካልኦት ካብቲ ፈለግ ዝጥቀማ ሃገራትን ጥቕሚ እምበር ጉድኣት ከም ዘይብጽሕ ትጠቅስ ኢትዮጵያ ዘተታት እውን እንተኾኑ ኣብ ትሕቲ ኣፍሪቃዊ ሕብረት ክትግበሩ ትምሕፀን። ዲጋ ህዳሴ ኣብዚ ሕጂ እዋን 83 ሚታዊት ካብ መስርሕ ህንጸቱ ተጠናቂቑ ሳልሳይ ዙርያ ምምላእ ማይ ብዓወት ከም ዝዛዘመ ዝፍለጥ ኮይኑ ብመገዲ 2 መመንጨዊ ተርባይን ፀዓት ኤሌክትሪክ ከመንጩ ጀሚሩ ከም ዘለውን ይንገር። ወታደራዊ መራሒ ሱዳን ዓብዱልፈታሕ አልቡርሃንን ምክትሉ መሐመድ ሓምዳን ዳግሎ ሕመትን ብቀዳም 11 መጋቢት ኣብ ከተማ ካርቱም ተራኺቦም ብምዝርራብ ጸጥታ ናይቲ ሃገር ናብ ንቡር ክመልሱን ኣጋጢሙ ዝቐነየ ፖለቲካዊ ፍልልያት ሓቢሮም ክፈትሑን ተሰማሚዖም። መራሒ ልኡላዊ ቆንስል ሱዳንን ምክትሉ ኣዛዚ ፈጣን ሓይልታት ሕመትን ኣብ ትግባር ናይቲ ዝሓለፈ ዓመት ወርሒ ታሕሳስ ዝተፈረመ መቐናዊ ስምምዕን ምስፍሕፋሕ ፈጣን ሓይልታት ብዝተፈጥረ ዘይምረድዳ ኣብ ናይ ቃላት ኩናት ምቕናዮም ዝፍለጥ እዩ። ድሕሪ ናይ ሓደ ወርሒ ምስሓብ ኣብ ማእዘዚ ንቑጣ ምክልኻል ናይቲ ሃገር ተራኺቦም ድሕሪ ምንቁልቋል ዝምድናታት ንመጀመርያ ግዜ ብኣካል ከም ዘተዩ ብልኡላዊ ቆንስል ሱዳን ዝወፀ መግለፂ የረድእ። ኣብቲ ኣኼባ ፖለቲካውን ጸጥታውን ኩነታት ሃገር ኣልዒሎም ከም ዘተዩን ካብ ሓይልታት ምክልኻል ዝምልከቶም ሃገራውያን ትካላትን ኣብ ስምምዕ ዝተሳተፉ ዕጡቓት ምንቅስቓሳትን ዝቖመት ሓበራዊ ጸጥታዊ ኮሚቴ ክምስርቱ ምስምዖም ዝገለጸ እቲ ሓበሬታ ፖለቲካዊ መስራሓት ናይቲ ሃገርን መጻኢ ኣንፈታቶምን እውን ተዘቲሉ እዩ። ስልጣን ናብ ሲቪላዊ መንግስቲ ንምትሕላፍ ዝዓለመ መቐናዊ ስምምዕ ሰላም ሱዳን ሕመትን ሲቪላዊ ፖለቲካውያን ሓይልታትን ብቕልጡፍ ክትግበር ክጽውዑን ከለዉ መራሒ ወታደራዊ መንግስቲ ዝኾነ አልቡርሃን ግን ተወሳኺ ፖለቲካውያን ሓይልታት ነቲ ስምምዕ ክሳብ ዝጽንበርዎ ኣብ ስልጣን ክጸኒሑ ክጽውዕ ጸኒሑ። ሶማል ድሕሪ 30 ዓመታት ንመጀመርያ ግዜ ንዜጋታታ ወረቐት መንነት ምዕዳል ትሸባሸባላ።
እቲ ንሰመዚ በቀሊሉ መንነት ዜጋታት ንምልላይን ጽፉፍ አገልግሎት ንምሃብን ከኽእል እዩ ዝተባሃለሉ መደብ ንምትግባር መንግስቲ ሶማል ድሮ ምዝገባ ዜጋታት ጀሚሩ ከም ዘለውን ተሓቢሩ። በቀዳም 11 መጋቢት ፓርላማ ሃገር ኣብ ዘካየደ ኣኼባ ብ54 ድምፂ ዘጽደቀ ውሳኔ ተፈጻሚ ንክኸውን ገና ፕሬዚደንት ሓሰን ሼክ ማሕሙድ ክፍርመሉ እኳ እንተኾነ ኣብ ንግዳውን ጸጥታውን ጉዳያት ናይቲ ሃገር ዓብይ ዝላ ከምጽእ ከም ዝኽእል ግን ይግለጽ ኣሎ። ስርዓት ሲያድ ባረ ኣብ 1991 ድሕሪ ምውዳቑ ጀሚሩ ሶማል ወረቐት መንነት ትዕድለሉ ዝተማከለ ኣገባብ ኣይጸናሐን። ንልዕሊ 30 ዓመታት ብግዳማዊ ምትእትታዋትን ውሽጣዊ ግጭታትን ክትሕመስ ዝጸንሐት ሶማል መንግስታውን ህዝባውን መዋቕራትን ትካላትን ዓንዩ ኣብ ዓለም መንግስቲ ኣልቦ ዝወደቐት ሃገር እናተባህለት ክትጥቀስ ዝጸንሐት ኮይና ኣብዚ ሕጂ እዋን ግን ዝሓሸ ፖለቲካውን ጸጥታውን ሃዋህው ብምፍጣር ዳግመ ምህናጽ መንግስቲ ጀሚራ ምህላዋ ይጥቀስ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።